ሓራይ እዚ ደይ ፎር ናይ ፎቶሾፕ ትግርኛ ቱቶርያል እዩ ኦኬ ቅፅል የሎ ማዓልቲ ብዛዕባ ትራንስፎርም ኢና ክንርኢ ትራንስፎርም ማለት ከመይ ጌርና ንስእልና ክነንቀሳቅሶ ክነዕብዮ ከነንእሶ ፖዚሽን ናቱ ኮነትሕዞ ገለ ንክእል ማለት እዩ ፋይል ኦፐን ክብላየ ድሕሪኡ ኣብ ደይ ፎር ካልቲየ ፎር ኣራይ እዚአን እንተን ስእልታት ኣለዋ ሰለስተን ዘን ስእልታት ሰለክ ገይረ ኦፐን ክብለኒ ሰለስተን ተኸፍትናለ ኣለዋ ሓንቲ ስእሊ ብዝላ ሓንቲ ብዝላ ሓንቲ ከዓ ኣብዝላ ማለት እዩ ሰለስተ ንሪአን ኣለና ሕጂ ኩሉ ግዜ እዛ ማውዝና ልክዕ ኣብ ሙቭ ቱል ከም ዘላ ክነረጋግፅ ክንክእል ኣለና ክንሰርሕ ከለና ኦኬ ሕጂ እንታይ ደልየ ዘለኹ ነዞም ሰብኣይን ሰበይትን ሰለክት ገይረ ነቲ ባክግራውንድ ክቕይሮ የ ዝቐለለ መንገዲ እዚኣብዚኣ መፂና ፕላስ እዛ ፕላስ በዚኣ መጀመርታ ክንጀምር ከለና በዚኣ እንተጀምርና ዝበለፀ ድሕሪኡ ብጀሚርና እንተወዲና ፅቡቅ ተዘይኮይኑ ግን በዛ ፕላስ ጌርና ከዓ ክንውስኽ ንኽእል ማለት እዩ በዛ ማይናስ ከዓ ክነጉድል ንኽእል ማለት እዩ ስለዚ ፕላስ ጌርና ንኣብነት እንተወሲኽና ከምዚ ጌርና ክተጉድሎ ተደለካ ነት ሰሌክሽን ከዓ በታ ማይናስ ጌርካ ከዓ ክተጉድሎ ትኽእል ማለት እዩ ስለዚ መጉደልን መወሰኽና ኣለና ማለት እዩ ስለዚ ክውስኽ የደለየ ዘለኹ ኣነ ሰለክ ክገብሮ እየ ዝብምሉ ክዕብያ የ እታ ብራሽ ሳይዝ ስትል ንእሽተያ ደላ ግን ክዕብያ የ ሓራይ ስለዚ ሰለክ ገይረ ኣለኹ ኣብዚ እውን ሰለክ ክገብር ደለየ ኣለኹ ኦኬ ድሕሪኡ ነዚኣ ብምምፃእ ኣብዚ ብምምፃእ ኣብዚ ሌየር ብምምፃእ እንታ ክገብር እያ ነዛ ሌየር ኣንሎክ ክገብር ኣለኒ ስለዚ ናብ ሌየር ክቀይራ እንተደልየ ብቀዳማይ ዳብል ክሊክ ጌርና ንገብራ ነርና ብዘይቡ ካልእ እንታ ክንገብር ንክእል ራይት ክሊክ ጌርና ሌየር ፍሮም ባክግራውንድ ትብል ዝቀዳሚ ትደላ ምርጫና ክሊክ እንተጌርናያ ሌየር ክገብረልካ ትብለና ኣላ ኣብዚ ድኾነ ሽም ክንበሃ ንክእል ኢና ሽዑ ኦኬ ንብላ ንሪኣ ኣለና እታ ሎክ ጠፊያ ኣላ ማለት እዩ ሽዑ ደሊት ክሊክ ክጥውቀ ንርአ ኮንትሮል ዲ ገይረ ስለዚ ቆሪፅናዮም ኣለና ሕጂ ነዚኦም እንታይ ደልየ ኣለኹ ባክግራውንድ ከብዛሎም ደልየ ኣለኹ ስለዚ ሙቭ ቱል ክሊክ ገብር እየ ሽዑ ዛ ባክግራውንድ ደይ ክኸይደ እዚኣ እታ ባክግራውንድ ንዓ ክሊክ ገይረ ሒዝያ ኣብዞም ሰብኣይን ሰበይትን ክመፅ እየ ስለዚ ከትዋ ኣብዚ ሕጂ መሰተኽዋ እንተ ንሪኣ ተሃሊና ብጣዕሚ ንእሽተያ ደላ ልክዕ ማዕረት ስታይ ክትመፃይ ካለት ደላ ማዕረት ስእልና ስለዚ እንታይ ክገብር እየ ትራንስፎርም ክገብሮ ኣለኒ ማለት እዩ ሕጂ እቲ ትራንስፎርም ንመሃሮ ዘለና ማለት እዩ ስለዚ ኤዲት ብምእታው ኣብዚ ፍሪ ትራንስፎርም ዝብል ኣለና ወይ ከዓ ኮንትሮል ፕላስ ቲ ነዚኣ እንተጠዊቕና እዛ ስእልና እንታ ክትገብር እያ ልክዕ ከምዚኣ ክትከውን እያ ኣቀዲሞ እውን ኣብዘን ዝሓለፋ ቱቶርያላት ርኢናያ ነርና ንኸውን ኢና ሕጂ እዚኣ ክንዕብያ እንተደልና ንፈልጦ ዘለና ሓደ ነገር እንታይ ኣሎ ሲምፕሊ ክንዕብያ ንኽእል ኢና በዚ ክሊክ ጌርና ሒዝናያ ክንዕብያ ንኽእል በዚ እውን ኬድና ክሊክ ጌርና ክንዕብዮ ንኽእል ኢና በዚ እውን ሒዝና ክንንሶ ልክዕ ማዕረት ዓቐን ክንገብራ ንኽእል ኢና ኣብ ስእልና ግን ኩሉ ግዜ ፅቡቅ ኣይትመፀልና ና ናብነ እዛ ፀሓይ እንትርኢናያ ንርአ ቅርፃ ልክዕ ከምዚ ኦቫል ሼፕ ኮይና ኣላ እምበር ሰርክል ኣይኮነት ንደላ ስለምንታይ ኣ ከምኡ ዘይኮነ ደላ እንተልና ምክንያቱ ከነንስ ከነንዕብን ከለና ልክዕ እቲ ዓቐን ናይቲ ሃይት ናቱ ናይቲ ቁመትን ናይቲ ጎንን ብልክዕ ብማዕረ ስለዘይናያስናዮ ከምኡ ኮይና ኣላ ማለት እዩ ስለዚ እንታይ ክንገብር ኣለና ኣብ ላዕሊ ብምኻድ ኣብዚ ኦኬ ኤንድ ካንስል ዝብል ኣለዋኒ እዚኣ ኦኬ ማለት ከምዛ ዝኾነቶ ክትኮነልካ እንተደሊካ ኢኻ ኦኬ ትብላ ነኖ ኣይደልን እየ ዝገበርኮ ብጌጋ ኢ ክትብላ እንተደሊካ እዛ ካንስል ከዓ ክሊክ ክገብር ኣለካ ስለዚ ተጋጌ ስለ ዘለካን እንታ ክገብር እዛ ካንስል ክሊክ ክገብር እየ ስለዚ ከምዝነበረታ ኮይና ኣላ ስለዚ ኮንትሮል ቲ ክገብር እየ ሕጂ ብማዕረ ምእንቲ እዚ ዊድዝ እቲ ሃይት እዚ ዊድዝ ኤንድ ዚ ሃይት ቁመትን ጎንን ማለት እዩ ብማዕረ ምእንቲ ክንእሰለይን ክዓብየለይን እንታ ክገብር እየ እንተልና ኣብ ኮምፒተር ሽፍት ኣልቲ ሕዚ ኣብ ኪቦርድ ኣብ ኪቦርድ ሽፍት ኣልቲ ሒዘ ከይፈነኹ ልክዕ ኣብዚ ኣብ ጎንን መፅእ በዚ ጫፍ እዚ ወይ በዚ ጫፍ እዚ ወይ በዚ ጫፍ ኣብ ደስ ዝበለና ቦታ ማለት እዩ ስለዚ ኣብኡ መፂና ክሊክ ጌርና ሒዝና ሽፍት ኤንድ ኣልት ኣይበልኩ ንደለኹ ኣይፈነኹዎን ንደለኹ ስል ሒዘየን ደለኹ ሽዑ ክሊክ ጌርና ነዛ ማወዝና ነዛ ጫፍ እዚኣ ሒዝናየ እንተኸድና ልክዕ ንየማን እንተኸደ ትዕብያ ላ ንፀጋም እንተኸይድካ ተንሳ ብማዕረ ግን ትዕብያን ተንሳን ኣላ ሽዑ ብታ ዝደለካያ ቦታ ምስ በፃሕካ ዝያሪካ ደሊካ ኣብዚያ እንተኮይና ሽዑ ንኩለን ብሓንሳብ ክፍንወን ማለት እዩ ንኩለን ብሓንሳብ ምስፈነናየ ሽዑ ወዲ ኣላ ሽዑ ኣብዚ ላዕሊ መፂና እንታይ ንብላ ሕጂ ከምዚኣ ክትኮነለይ ደልየ ስለ ዘለኹ ኦኬ ይብላ ማለት እዩ ስለዚ ኣብ ላዕሊ ደላ ኦኬ ክብላ እየ
اوكي سلازي تاع سيلنا نريح حجي تاع صحينا اي تاع شفلات تبات لا مال شنو ديال باك جراوند بتحت توم مرعو تخون سلازلو اذا قال لك كصلات سلازو هنا ابزي قصلا بمصا بز لير مالتي نزا لعلو يتدلا لير كليك غيرنا حزنا انت نغبر بتحت نمصا بتحت مسمسنين راي سواي ابزلو سيلها ابزلا اجي تاسيلها معرار يا دليل هنا ذاتها تويتنا كليك غير حزه ابزي ከንቀሳቀሳን ራያ ተጻሃይ በዚ ጎን በዝማ ሆሎም ክትረደለ ያስለዘሎ ከንቀሳቀሳን ሆን ራያ በዚ ተገራ በዚ ጫፋት መዝደላ ወይ በዚ ተገራ በዚ ድህሪት ያ ማከሎም ክመጽደልኒኻ ይከዓማ ማከሎም ከምትመጽ ከንገብራን ኸሊና እጅ ግን ካለ እንታ ደለለ ሆንተልና ነዞም ሰባይን ስቤትን ነዛ ላየር ዚያ ብዝታት ሞንንጻ እዛ ላየር ዚያ ነዞም ሰባይን ስቤትን ማለት ይዞም መራውቲ ናዓም እቲ ሰባይ በዚ ሓደ ወገን ታስቤትኻ በዚ ሓደ ልካ አንጻር ከሆኑ ደለየም አለኹ ናይ እንተ አጋጣሚ ከሙ ሆንደልን ኸሊና ቆም እንተደሊና ከመይ ገርና ከምኡ ክንገብር ንኽእል ኢና ሕጂ ከዓ ካልይ ትኽርም ማለት እዩ ስለዚ ከምኡ ክንገብር ተደሊና ልክዕታ ለየር እዚኣ ኣብዚያ ንራያ እሳ ክሊክ ኮይና ከምዘላ ክንፈልጥ ኣለና ምክንያቱ ነዛ ታሕተወይቲ ክሊክ ጌርናያ ከለና እንተኸድና ዝኾነ ነገር ጌርና ንዓ እያ ተቕይረላ ንሕና ግን ነነይትና ክንቀር ደሊና ነዚኣ ስለዚ ንዓ ክሊክ ንገብራ እሞ ሽዑ ኤዲት ንኸይድ ኣብ ኤዲት ጌርና ክሊክ ምስ ገበርና ኣብዚ ፍሪ ትራንስፎርም ዓንቲ ወሪናያ ነርና ሕጂ ኣበይ ክናብቲና ኣብዛ ትራንስፎርም ትብለላ ልክዕ ኣብታ ትራንስፎርም ትብለላ መፂና ናብዚ ምስ መፃና ኣብዚ ዝተፈላለየ ምርጫታት ኣለና ንሕጂ እንታይ ና ደሊና ደለና እንተልና ኣብዚ ታሕቲ ንሪኦ ተሃሊና ፍሊፕ ሆሪዞንታል ትብል ኣለና ንሪኦ ኣለና ፍሊፕ ሆሪዞንታል ማለት ነዚ ንጎኒ ፍሊፕ ክበርለይ ቀየርለይ ንጎኒ ማለት እዩ ፍሊፕ ቨርቲካል ከዓ ንላዕልን ንታሕትን ማለት እዩ ሕጂ ፍሊፕ ቨርቲካል እንተመሪፀ ብዚኣ ነዞም ሰብኣይን ሰበይትን ርእሶም ብታሕቲ እግሮም ከዓ ብላዕሊ ክትገብሮም እያ ማለት እዩ ንራያ ስከ ክሊክ ክገብርያ ፍሊፕ ቨርቲካል ንሪኦም ኣለና ስለዚ ርእሶም ብታሕቲ ግሮም ብላዕሊ ገይራ ኣለና ስለዚ ሳ ስለዘይ ደለኹ ኤዲት ኢለ ስቴፕ ባክዋርድ ክብላይ ንሪኦ ኣለና እዚኣ ስቴፕ ባክዋርድ ማለት ኣቐዲም ክምለስኒ ማለት እዩ ናብቲ ቅድሚ ሕጂ ዝነበረቶ ምክንያቱ ብጌጋ ዝኾነ ነገር እንተጌርካ በዛ ስቴፕ ባክዋርድ ጌርካ ክትምለስ ትኽእል ወይ ከዓ ኣብ ኪቦርድ ኣልት ፕላስ ኮንትሮል ፕላስ ዘድ ክትጥቀም ትኽእል ወይ ከዓ ሲምፕሊ ኮንትሮል ፕላስ ዘድ እንተተጠቂምካ ውን ኣንዱ ክሰርሓልካ ክእል እዩ ስለዚ ኮንትሮል ዘድ ክገብረ ከምታ ዝነበረታ ገራት ለያ ኣነ እንታይ ደለየ ነዚ ሰብኣይን ሰበይትን ናብዝን ናብዝን ክቀያየሩ የ ደለየ ስለዚ ኤዲት ኢለ ትራንስፎርም ኣተ ኣብ እንታይ ክብላ ፍሊፕ ሆሪዞንታል ክብላ ንዓ ክሊክ እንተገይርያ ንራያ ፍሊፕ ገራት ለየ ንክልትኦም ማለት እዩ ስለዚ ንዕም ኣንቀሳቂሰ ልክ ዓብቲ ዝደልዮም ቦታ ኣምፅአ ነታ ስእለይ ደስ ብለኒ ክገብራ ይኽእል ማለት እዩ ራዲና ክንከውን ተስፋ ገብር ብዘይ ብድሕሪ ኣብዚ እንታይ ኣላትኒ ሓንቲ ገለ ናይ ኣይደኖ ገለ ነገር ኣላ ኣብዚ ናይ ገለ መርኣይ ገለ እያ ኦኬ ዝኾነ እንታይ ምዃና ብዙሕ ኣገዳሲ ይኮነን ስለዚ እሳ ክእትዋ ደልየ ኣለኹ ሕጂ ንመርኣይ ብዚ ክጥቀመላ ደልየ ስለ ዘለኹ እየ ስለዚ ንዓ ክሊክ ገይረ ሒዘ ኣብዚ መፅ እየ ኦኬ እቲ ኣለኹ ሕጂ እንተኾነ እሳ እቲ እያ ደለኹ ብዚ ኣይትረኣየኒ ኣደላ ምክንያቱ ኣብዚ ለየርስ እንተመፂና እሳ እታ ለየር እቲያ ብታሕቲ እያ ደላ እዞም ለየር እዚኦም ብልዕሊ እያ ስለ ዘለዉ ሸፊኖም ኣለዉ ነዛ ኣይ ባልብ ክሊክ እንተገይርያ ንራያ እንታይ ገይራ ተርየና ኣላ ስለዚ እንታይ ዳ ደልየ ኣለኹ ነዚኣ ብላዕሊ ክትመፅእ ደልያ ኣለኹ ንዓ ክሊክ ገይረ ሒዝያ ብላዕሊ ከምፀ እየ ስለዚ እዚኣ መፅያ ትለያ ኣላ ነዚኣ ካዕብያ እንተደልየካ ልካ ከምታ ንዓ እንተወይ ደቡ ገበርኳ ኮንትሮል ቲ ወይ ከዓ ኤዲት ኢለ ፍሪ ትራንስፎርም ይብላ ማለት እዩ ሽዑ ሽፍት ኣልት ሒዘ ክዕብያ እየ ኦኬ ዓብያ ትልና ኣላ ኦኬ ክብላ እየ ሽዑ ንራያ እዚኣ ልካ ከምዚ ቤትሮ ዓይነት እያ ትመስል ዘላ ሳ ሕጂ ልካ ኣብ ገፆም ክገብራ ደልየ ኣለኹ ኦኬ ኣብ ገፅኦም ገይረ ኣለኹ ፅቡቅቲ ንዓይ ከምዚኣ ደስ ኢላት ንክትኮን ትኽእል ዲዛይን ክገብር ከለኹ ሕጂ ንምንታይ ቀንዲ እዚኣ ምፅያ ዘለኹ እንተልና ከመይ ጌርና ኢና ኸ ነዚ ኣብ ደስ ዝበለና ሮቴት ጌርና ደስ ዝበለና ዓይነት ትራንስፎርም ክንገብር ንኽእል ንምርኣ እዩ ስለዚ እዚኣ እንተሪናያታ መትሓዚታ በዚ ንሪያ ዘለና ነገር በዚ ናብ ፀጋም ናብ ዝጎኒ እያ ደላ ኣነ ግን ብታሕቲ ክገብራ ደልየ ኣለኹ ስከንበል ናብዚ ክገብራ ስለዚ ኤዲት ኢለ ትራንስፎርም ኢለ ንዓ እሳ ክሊክ ገይረ ኣለኹ ብዚ ነረጋግፅ እዚኦም ገይሮም ከለኹ እንተኸይደኹም ኢለ ንዕኦም እያ ክትቀይሮም እንታይ ደኣ ነዛ ክሊክ ክገብራ ክኽእል ኣለኒ ስለዚ ንዓ ክሊክ ገይረ ኣለኹ ኤዲት ኢለ ትራንስፎርም ኢለ ፍሊፕ ሆሪዞንታል እንተለያ ንራያ በዚ ናብዚ ክትቀይሮ እያ እንተ ፍሊፕ ቨርቲካል እንተለያ እውን ከምኡ ንላዕሊ ንታሕትን እያ ክትቀይሮ ስለዚ እንታይ ራ ክገብር ኣለኒ እንተልና ኣብ ትራንስፎርም ንመፅሞ ኣብዚ መፂና እንታይ ክንገብር ንኽእል ኢና ሮቴት ክንገብር ንኽእል ኣብዚ ንራዮ ሮቴት 180 ዲግሪ ሮቴት 90 ዲግሪ ክሎካይስ ሮቴት 90 ዲግሪ ካውንተር ክሎካይስ ገለ ዝብላ ኣለና ሕጂ እዚኣ ናብዚ ክትመፅእ ደለያ ስለ ዘለኹ እንታይ ክገብረ ሮቴት 90 ዲግሪ ካውንተር ክሎካይስ ክብላ እዩ ምክንያቱ ኣንፃር ሰዓት ናብዚ ክትከየድ ደለያ ስለ ዘለኹ ስለዚ ሮቴት 90 ዲግሪ ካውንተር ክሎካይስ እንተለያ ንሪያ መፅያት ለያ ኣላ
ግን ብጣዕሚ ልክዓ ከምቲ ዝደለኽዎ ኣይኮነትን ደላ ስለዚ እንታይ ዳ ክገብር ይኽእል ስለዚ ፅቁን ርኢና እዚኣ ክሊክ ጌርና ልክዓ ኣብታ ዘለናዮ ቦታ ሞነት ሕዛ ሽዑ ኮንትሮል ቲ ንገብር ኮንትሮል ቲ ዝገበርና ሕጂ ነዚኣ ሮቴት ንክንገብራ ኣብ ክንዲ ናብ ኤዲት ገለ ንኸይድ ኣብኡ ከለና ኣብዚ ብምምፃእ ልክዓ ኣብዚ ጎኒ እንተምፂናዮ ንርአያ ኣብዚ እንተምፂናያ ናይ ማዕበይን ናይ መናእስን ኣረውያ ትገብረልና ዘላ ቁርብ ካብ ውልዕል ኢልና ብዝተምፂናያ ግን እዛ ምልክት ንመልከታ ስለዚ እዚኣ እንታይ ዝገብር ትብለና ዘላ ሮቴት ክትገብር ደሊኻ ኣለኻ ዲኻ እንተደሊኻ ሽዑ ክሊክ ትገብራ ሞ ንዓ ሒዝካ ሒዝከያ ንታሕቲ ተኸድካ ሽዑ ናበይ ሮቴት ትገብረልካ ንርአያ ናብዚ ሒዝከያ ናብቲ ሓደ ተኸድካ ኸ ናብዚ ስለዚ ናብ ደስ ዝበለካ ሮቴት ክትገብራ ትኽእል ማለት እዩ እዚ ግን ማወዝ ክትፍኑ የብልካን ማለት እዩ ስለዚ ልክዓብታ ዝደለኻያ ቦታ ከምታ ዝደለኻያ ትገብራ ሞ ሽዑ ኦኬ ትብላ ሽዑ ንዓ ንቀሳቂስካ ልክዓብታ ዝደለኻያ ቦታ ከተምፃ ትኽእል ማለት እዩ ስለዚ ከምዚ ጌርና ትራንስፎርም ክንጥቀመሉ ንኽእል ማለት እዩ ናይ ሎ መዓልቲ ዝነበረና ትምህርቲ እዚኣያ የቐኒለይ ኣብዚ መፅእ የራኽበና ዝኾኑ ሕቶ ተሃልኩም ኣብ ኮመንት ግደፍለይ ኣብ ትቕፅል ክላስ ክምልሶ ክፍትነ እየ